إريترا حليلهم يوم كله مدفوقوا إريترا أبي أبي الله الحجوزي أبي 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 الله الحجوزي أبي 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 لبركوينو حسابهم تبني الساعات معلقات ستمنو قلايو بزعبت وحوي نليلهم قريو كاب زخر رحيقهم قوقيرهم بلايو فتوتهم أبقيتنا حيدتهم كنت عرب يوم غنعسو حيدهم يوم حج عليهم نسفرسو أبقيتنا يوزلو إلا وانتواصو أبقيتنا يوزلو سرايهم تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يتصورنا بريوز السعر كواج واج هوي هويتا يبلا لو مري سكتر عقلي قريب يوقوه أبينا يوزلو إلا وقت بوصل أبينا يوزلو سرايا نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو معتلو برد حيرك تزبلو لم تزدينا يوم ولا مساقلو أورينا مدر بايتاي صقم الله نصنع حسبية عقلي تحميتنا حدا أطلال كرعاتنا أبيك يوزلو أبيك بصلاة أبيك يفوت صحيح أبيك يوزلو أبيك بصلاة عقلي لم يفوت صحيح سلام تخطاتنا نايز channel كما يتخونوا تصبوك تكونوا ناي وترو تمنيتنان بحقنانيو لومون كم وترو أقدست زيناتات حزنا لكم متينا لنا كساب موداتا نايز مدد مسانا كتصنحوا بخبرنا قدمكم كم وترو نزي channel لايك مقبار شير مقبار حناس ريتوت هاد المصحف اتحقز ودما دقيبنا أنا مزقن قصل ودما نبلكم بارنا إلو مارستون أب أزيو وسان قزيينا زلنا نقرات كالتيفهم زك آيرو لزلو نخلو ببوليتيكا بغطبا وتتراوي نايزوبانا ناي عالمنا نخلو أنا بيرنا حزنا لكم متينا لنا مسانا تصممي لكم سمعوا أبزد اللي بوتا دما معرم تادي كله هانا ريتو قدفنا بلنا مجمريا يسمعوها. Let us jointly demand that former colonial powers acknowledge historic crimes, offer meaningful reparations, and dismantle structural and systemic injustice. This summit is a watershed moment and should be a turning point towards our collective aspiration. Historians will certainly put on record that from Addis Ababa, Africa and the Caribbean renewed their covenant to honor our ancestors, to uplift our descendants, and reclaim our shared destiny in freedom, justice, and unity. The African Union stands proudly and firmly. انتايم زبلو زلو أبزي أب أديس أبا زكاة زلو كونفرنسيو أب بومبرنا حبرة أفريقيا زلو كم تري ود اللغيوم محمد يوسف يوسف بحال ودي جبتي منيسر بتاعته سايز نبرينا وحوان سلازك أرنا أفريقيا تبغى يرزر دويو and he's talking about reparations وين كاسا نايتي أفريقيا بإيروباويانن إيروبايان كمان ما بأمريكا زرقبت زواردا دامجس وين عنوت ناتو كاسا كتحتت زي فينيوز دمان أنا زي هذا زملكتنا كاب إيروبان كاب طليانن كاب عبد إنجليزن كاب تركون كاب كالوت إيروبايان حالتا كأمريكان ترايدي كونه كاب إثيوبياون reparations كنحتتين هنا مخنياتو دحرتي مجزاتنا إيروباويان نعنا قصيل زجاج أننا عدنا شقيني حزبنا زنبرة تقارسنا دمنا سنترخبنا منقسنا إثيوبيايو أبي أحمد أبو زخيدو نسعدو نايمن تاي reparations كحطم إثيوبيا طلعني أنا حمش عمت قصاصيرات النزول نايتن حمش عمت زجبرت دما كنا مليونات أبشن شعات ميتن حمسات كفيلات تاني إثيوبيا ترجمنا الله كعسا كم زجبا إذا طلعنا نفلت أزلنا إثيوبيا كفيلاتها ኢትዮጵያ ካሕሳ ከፊላታ ኤርትራን ክሳብ ሎሚ ምሽ ካሕሳ ክቡዋ ዲፕሎማሲያዊ ደገፉ ኤርትራ ክገብራ ኣይክእሉን እዮም ብግምጣሉ ምስ ኢትዮጵያ ኮይኖም ንጥፍኣት ናይ ኤርትራ ክሰርሑ ዝፀንሑ እዮም ስለዚ
ሓደ ዓቢ ጎቦ ናይ ዲፕሎማሲ ናይ ፖለቲካ ኣብ ቅድሜና ተገቲሩ ከም ዘሎ መንእሰይ ኤርትራውያን ክርዳእና ኣሎ እታ ብኤርትራ ዘሎ መንግስትን ሰውራዊ ወለዶን ዝከኣሎ ገይሩ ሕጂ እውን ይገብርሎ ካብ መኸተ ናብ መኸተ እቲ ብፍላይ ኣብ ደገ ዘለኻ ኤርትራዊ ምሁር እየ ትብል ወይ ዝተምሃርካ ትምህርቲ ዕድል ዝረኸብካ ሓደ ዓቢ ጎቦ ናይ ሕጋዊ ቃልሲ ፖለቲካዊ ቃልሲ ዲፕሎማቲካዊ ቃልሲ ኣብ ቅድሜና ከም ዘሎ ክንፈልጥ ክንክእል ኣለና መዓልቲ ኤርትራ ዝግባኣ ካሕሳ ካብ ጣልያን ካብ እንግሊዝ ካብ ኢትዮጵያ ክሳብ ዘይረኸበት ሰላም እውን ክትረክብ ኣይኮነትን ዝብል እምነት ኣለኒ ስለምንታይ ከም ዝበደሉና እውን ኣይተኣመኑሉን ኣለዉ ተዲኹም ኣለኹም ከም ዝበደሉና ስለ ዘይተኣመኑ ዘይምእማኖም ድማ እስቲል ነቲ ናፅነትና ኣይተዋሕጠሎም ስለ ዘሎ ንናፅነትና ንምግሃስ ዝኸድዎ ዘለዉ ኢና ንርኢ ዘለና ስለምንታይ ከምኡ ብለኩም ኣለኹ 3-4 ጭብጢ ክበኩም እየ ምክንያቱ ንሕና ነቲ ህላዌና ነቲ ናፅነትና ልኡላውነትና ዝኽሕድ ዘረባ ብፍላይ ኣብዚ እዋን እዚ ብዝሰፍሐ መልክዕ ኢና ንሰምዕ ዘለና ሓደ በሉላይ በዚ ንጀምር ኣቢ ንባዕሉ ብኣቢ ንጀምር ኣቢ ዝበሎ ንርአ ድሓናይ ኣቢ ፅንዕ ይበለልና ቀኒዩ ስለ ዝኾነ በዚ ንጀምር እስኪ ጦርነቶች በሙሉ ባህር ይኑረን አይኑረን ነው የተደረገብንም ጦርነት ይሄ ነው ለምሳሌ ጣሊያኖች ወደ ምስራቅ አፍሪካ ሲመጡ ኢትዮጵያን አጼ ምኒልክ ጋር ሲዋጉ የመጨረሻው ትልቅ ስራ የሰሩት ኤርትራን ከኢትዮጵያ መለየት ነው ይሄ ምን ማለት ነው የሚደረግብንም ጦርነት ባህራችንን መቀማት ነው የኛን ኢትዮጵያን ባህር አልባ ማድረግ ነው ስለዚህ እኛም ደግሞ የምናደርገው ጦርነት ባህር አልባ እንዳንሆን የሚደረግ ጥረት ነው ስለዚህ በታሪክ አጋጣሚ ዛሬ 34 አመት በሽንፈት ያጣነው ነው እንጂ በሐቅ ያጣነው ነው ተብሎ አይገመትም ምክንያቱም ከም ትሪእዎ ዘለኹም ነቲ ልውላውነት ናይ ኤርትራ ናፅነትን ልውላውነትን ናይ ኤርትራ ዝግህዝ ዘረባ መዓልታዊ እዮም ዝጥቀምሉ ዘለዉ ኤርትራውን ዝኣክል መልሲ ዝኣክል እኳ ክንብል ኣይክልኒ ምክንያቱ ማዕረቱ ስም ዝብልዎ ዘለዉ ዝኣክል መልሲ ሂብና ክንብል ኣይንኽእልና ግን ኤርትራ መልሲ ትህባላ ግን ኣብዚ እዋን እዚ ኣይ ቲንክ ብዙሕ እውን ክግበር ምትኻለ ዝብል እምነት ኣለኒ ከምቲ ቅድሚ ክልተ ኣዋርሕ ድዩ ዋላ ቅድሚ ዝተወሰነ ግዜ ብሚኒስትሪ ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕ ነቶም ዲፕሎማት ኣብ ኤርትራ ዘለዎ ኣኪቡ ዝተዛረቦም ሕጂ እውን ደጊምካ መንጋር የድሊ ስለምንታይ ከም ዘድሊ ኣነ ኣብ ፅሑፍ ናተይ ኣቤክስ እውን ኣስፊርየ ኣለኹ ፅንሒ ኢለ ከርየኩም እየ እንታይ ዝብል ዘሎ እዚ ሕጂ ትሰምዖ ዘለኹም ፀላእትና ኩሉ ግዜ ንኣን ኢትዮጵያ ክቃለስዋ ከለዉ ባሕሪ ዘይብላ ንክገብርዋ እዮም ዝቃለሱ ነይሮም ንኤርትራ ካብ ኢትዮጵያ ዝፈለይዋ እዚ ሪቪዥን ታሪክ ፅንፅዋይ ወይ እውን ታሪክ ከም ብሓድሽ ክትፅሕፍ ምፍታን ማለት እዩ ታሪክ ህዝቢ ኤርትራ ነፍሰ ምርኮሳ መሰል የብሉን እዮም ዝብሉና ናቱ መሰል ንናቱ መሰልሲ ድሌታቱ ንክረክብ ኣይግብኦን እዮም ዝብሉካ ዘለዉ በዓል እዚኣቶም ወይ ከዓ ኣብን ኣዳኸርቱ ናቱን ድማ እንታይ እዮም ዝብሉ ዘለዉ ንህዝቢ ኤርትራ ንገለገለ ዕሱባት ኣብቲ ናቶም ብያ ትፃወቱ ዘለውስ የኣይነ ኤርትራ ዲሞክራሲ ከምፃ ኣላ ኣቢ ክሕግዘና ይክብሉ ክትሰምዕ ከለካ ክንዲ ምንታይ ሓደ ግዜ ኣነ ንዓቢ የመስግኖ እየ ሓቂ ንምዝራብ ስለምንታይ ነቲ ኩሉ ቅድሚ ሕጂ እውን ኢለ ኣነ ነቶም ኩሎም ብስም ፍትሒ ናይ ኤርትራውያን መላገፂ ነቲ ፖለቲካ ገይሮሞ ዝነበሩ ስርቂ ጋህዲ ከም ዝኸውን ገይርዎ ምክንያቱ ምስ ኣቢ ዝፀጋጋዕ ዘሎ ዝኾነ ኤርትራዊ መበቆል ዘለዎ ፖለቲከኛ ድዩ ዋላ ዕሱብ ድዩ ብዛዕባ ኤርትራ እንታይ ድሌት ከም ዘለዎ ይዘነፅረልና ዘሎ ናይ ኣብን ጭፍራናቱን ዘገርም ኣይኮነን ናይ ኣቦታቱን ናይ ባሓጎታቱን እዩ ዝገብር ዘሎ እቲ ኤርትራዊ ባህላይ ግን ናይ ኤርትራ ዲሞክራሲ ብስም ዲሞክራሲን ፍትሕን ዝሽቀጥ ዝነበረ ፅቡቅ ኮይኑ ተጋሂዱልና ኣሎ ማለት እዩ ስለዚ ሓደ ንፁር ዝኾነ ኩነታት ንርኢ ኣለና ንልውላውነት ናይ ኤርትራ ድማ ኣቢ እኮ ነዚ ኩነታት እዚ ኣነፂሩ ባዕሉ መሪሕዎም እዩ ነዚ ካምፔይን ዝግበር ዘሎ ኣቢ መሪሕዎም ስምዑ ኣብዚ እዚኣ ስምዑ ላይ ኣብዚኣ አሁን የሚሰጠውን አገልግሎት እንዲሰጥ ማድረግ አልቻልንም ቀይ ባህር እኮ 30 ዓመት ነበርኛ ቀይ ባህር ዛሬ 30 ዓመት ነው የትናንትና ታሪክ ነው የተፈጠረው ስህተት ትናንትና ነው ነገ ይታረማል የሺህ ዓመት ነው የሺህ ዓመት ያልተሞከረ ነገር ነው የተፈታው ከዚያ ነቀይ ባህር ያሉ በደህንነት ውስጥ ነው ያለነው ወይም ስንዴ በቂ ያላመረትንም ወይም ከተሞቻችን ጎላ መልኩ ሲነገርና ሲነሳ የነበረ ጉዳይ ስለሆነ ሰርቫይቫል ነው ስለዚህ ሰርቫይቫል ደግሞ ማንኛውንም አይነት ዋጋ የምትከፍልለት አይነት ብሔራዊ ፍላጎት ነውና አሁን እኛ ይሄን ነገር ማሳካት የምንፈልገው በዲፕሎማሲው አፕሮች ነው
ጉዳዩ ግን እነኚህን ሶስቱን ታሳቢ ያደርገናል ብለን አንስተናል። ሌላው ደግሞ ትሬቶች ይኖራሉ። ሕጂ ከም ንሪኦ ዘለና እዚኣቶም ክልተ ጀነራላት ናቱ ተደመሮ ንሱ ካልኦት ኩሎም ፖለቲካዊ ሰርክልስ ናቱ ነዚ ጉዳይ ናይ ቀይሕ ባሕሪ ንልኡላውነት ናይ ኤርትራ ብፍላይ ኣብይ ኣሕመድ ብንጹር መንገዲ ክሒዱ ዘሎ ቅድሚ 30 ዓመት ናትና ኮይኑ ነይሩ ብጌጋ ዝኸደ እዩ ሕጂ ድማ ፅባሕ ክእረም እዩ እንታይ ማለት እዩ እዚ ቅሉዕ ኣዋጅ ናይ ኩናት እዩ ካልእ ትርጉም ወይ ካልእ ደፊኒሽን ክንበይ ንኽእል ኢና ኩናት እንተዘይጀሚሩ ኣብይ ኣሕመድ ማለት እዩ ስለዘይተዳለወ ስለዘይመቸኦ ጥራይ እምበር ንሓደ ልኡላዊ ሃገር ንሓደ ብዓለም ደረጃ ሬኮግናይዝ ዝኾነ ሃገር ትማሊ ብዝተፈፀመ ጌጋ እዩ ካባና ተኣልዩ 30 ዓመት ንባሉ ኸ ናብ ጅቡቲ ናብ ሶማልያ ናብ ገለ ዝብሎ ዝነበረ ድራማ ናብ ኤርትራ ምዃኑ ንጹር ዝገበሮ ማለት እዩ ፅባሕ ክእረም እዩ ማለት ድማ ብኸመይ ኢኻ ክትርሞ ፅባሕ ክትርሞ ብሕጋዊ መንገዲ ተኮይኑ you start political process እንታይ ኢለ መሊሰሉ ኣለኹ ኣነ ነዚአን ሰለስቲአን ብሓደ ገይረ ኣብ ኤክስ ማለት እዩ ኣብን ጀነራላቱን ናይ ኩናት ኣዋጅ ኣብ ልዕሊ ኤርትራ ፈንዮም ኣለው ኤርትራ ግን መጠንቀቕታ ንዓለም ትህብ ኣላ ኣቐዲምካ መጠንቀቕታ ምሃብ ናብ ኣገዳሲ እዩ when the full test is fire it is a village that burns ፅሉል ብሓዊ ክፃወት ተጀሚሩ መን እዩ ዝጉዳእ ቀንዲ እቲ ዓዲ እዩ ዝጉዳእ ብሓዊ እንታይ ይገብር ኢሉ ኣብ ዓዲ ነቲ ኣግዶ ወይ ህድሞ እንድሕር ኣቃፂልዎ ዓዲ ምልክት ክትቃፀል ትኽእል እያ ንሱ ሓዊ እንታይ ከም ዝገብር ክፍትን እዩ ዝፍትን ዘሎ እቲ ውፅኢት ግን ዓዲ ከቃፅል ይኽእል እዩ ዝብል ናይ ኣፍሪካውያን ኣዘራርባ ኣሎ Eritrea has been warning the world Abiy Ahmed and his generals ኤርትራ ብዛዕባ ኣብን ጀነራላቱን መብዛሕትኦም እቶም ጀነራላት ናቱ ድማ ምሩኻት ናይ ኤርትራ ዝነበሩ እዮም ኢለ ፅሒፍ ኣለኹ ሓደ ሓደገኛ ኩናት ናብቲ ዞባና ንምምፃእ ይፅዕሩ ከም ዘለውን እቲ ምክንያት ድማ ልኡላውነት ናይ ኤርትራ ግዛታዊ ሓድነት ናይ ኤርትራ ዝግህስ እዩ እቲ ሓሶት ኣቢ ሓሶትን ሸፈጥን ዝጥቀመሉ ዘሎ ምቅላዕ ድማ ቀዳማይ ስራሕ ናይ ቁፅሪ ሓደ ዓሰብ ይግባአና ታሪካዊ ብፅሒት ኣለና ዝብል ስነ መጎት የምፁ false claim on Assab port, for example. They shout historic rights to Assab, yet they never filed a single case in international courts because they know they have zero evidence. So let's tell you about Assab ታሪካዊ ኣብ ህዝቢ ዶገለ ይብፅሓና ኢሎም ክህውትቱ ውዕልዮም ናይ ብሓቂ ኮመንት ዝኸውን ነይሩ ናብ ዓለም ለኻዊ ቤት ፍርዲ ኬዝ መቕረበ ነይሩ መጀመርያ ኣብ ዩኤንዲ ኣብ ገለ ኬዝ መቕረበ ክሳብ ሕጂ ሓንቲ ኬዝ ኣየምፅአን ናብቲ ስለምንታይ ዚሮ ጭብጢ ከም ዘለዎ ስለዝፈልጥ ዝኾነ ጭብጢ የብሉን ስለዚ ብኩናት ወራር ጥራይ ከካይድ ዝኽእል እምበር ብፖለቲካዊ ብሕጋዊ መንገዲ ዝብፅሖ ከም ዘይኮነ ባዕሉ ኣረጋጊፁ ኣሎ ምስቲ ኩሉ ዝዛረብዎ ዘለው ታሪካዊ ብፅሒት ኣለና ዶ ብላብላ ዶ ገለ ዝብልዎ ዝኾነ ሰነድ ተዘልዎም ነይሩ ቤት ፍርዲ መቐለሎም ነይሩ ካብ ኩናትን ካብ ገለን ብሕጋዊ መንገዲ መቐለሎም ዓለም ምሳና ኣላ ኣሜሪካ ትድግፈና ኣላ ራሻ ትድግፈና ኣላ እንድሕር ኮይኑ ናይ ብሓቂ ሕጋዊ ጭብጢ እንተለዎም ናብ ሕጊ መቐረቡ ስለዘይብሎም እዮም ናብ ከም ዝኸዱ ዘሎ ሓደ ካልኣይ ኢምፕቲ ቶክ ኦፍ ዲፕሎማሲ ካልኣይ ከ እንታይ ብሎ ብዲፕሎማስያውን ብሰላማዊ መንገዲ ኢና ነቲ ባሕሪ ንፅዕር ዘለና ሓሶት እዚ ክሳብ ሕጂ ናይ ኤርትራ ወላ ሓንቲ ግዜ እውን እንትኾኑ ብወግዒ ኣፍ ደገ ባሕሪ ይደልዩኹም ዘለዎ ይሓተቱ ንኤርትራ ይሓቱን እዮም ዘሎ ስለዚ ብሰላማዊ መንገዲ ብንካዶ ብጅን ዕፍሪት ደዳ ይብሉ እምበር ብወግዒ ንመንግስቲ ኤርትራ ክሓቱ ኣይተራዩ ስለዚ እዚ እውን ሓደ ካብቲ ነቲ ዲፕሎማሲ መሐሰቡ እናተጠቀምካ ንካልእ ዕላማ ምኻድ ማለት እዩ ሳልሳይ ድማ ዘየለ ህውተታ ናይ ወታደራዊ ዓቕሚ illusion of military strength Abis generals brag of power yet lose every battle against popular resistance in Amhara, Oromia and Tigray ሓያል ወታደራዊ ቅልፅም ከም ዘለዎም ንግሆም ሸእትን ይፍክሩ ኣብ ባይታ ግን ኣብ ዝኣተውዎ ኩናት ኣብ ትግራይ ይኹን ኣምሓራ ከምኡውን ኣብ ኦሮሞ ክሰዓሩ ኢና ሪኢና እምበር ክዕወቱ ኣይረኣናዮም ስለዚ እዚ እውን ነቲ ዓለም ምንጋር ኣገዳሲ እዩ ስለዚ እቲ ኩንነት the reality Eritrea warns ኤርትራ ብሓቂ ስለምንታይ ተጠንቅቕ ዘላ ሓደ if Abiy starts war Eritrea will dismantle his weak army but the West will hypocritically cry against Eritrea ስለዚ ኤርትራ ሕጂ እውን ደጋጊማ ተጠንቅቕ ዘላ ኩና እንተተጀሚሩ ሰራዊት ናይ ኣብን ምስዓር ናይ ኤርትራ ክከብዶም ኣይኮነን ምክንያቱ ሰራዊት ናቱ ኣይኮነን ምስ ኤርትራ ብኩናትን ብገለን ዝላደየ ሰራዊት እሞኻ ንዕላሙ ንሃገሩ ንርስቱን ዝዋጋእ ዘሎ ንሉላውነቱ ዝዋጋእ ዘሎ ኣብ ውሽጢ ዓዱ ትማሊ ክልተ ከላሽን ሒዞም ተበገሱ ፋኖ ይኹን ሸነ ክስዕር ዘይከኣለ ኣብ ኤርትራ መፅኡ ፍሉይ ዓወት ክጓናፅፈሉ ዝኽእል መንገዲ የለን ስለዚ ኤርትራ ነቲ ሰራዊት ዓንዲ ሕቆናቱ ከተፍርሰ እያ እቲ ፀጋም ግን ኣሜሪካን ኤሮፓ ይኹን ካልእ ዓለም ኣንፃር ኤርትራ ክእው ክጅምር እዩ እገዳ ኣብ ልዕሊ ኤርትራ ከውርድ ክጅምር እዩ ስለዚ እዚ ኣቐዲምካ መንጋር ዘድልዮ በዚ ካልኣይ Eritrea may act in ways no one expects like in 1991 when Eritrean fighters shocked the world by marching into Addis Ababa. Kan tayo lalo
ኤርትራ ካብቲ ትቤት ወፃኢ ፍሉይ ፍጻመታት ክትገብር ትኽእል እያ ኩነታት ናይ ዓቢ ስለ ዝፈልጥዎ ዓቢ ንዓሰብ ንኻልእ ምስ ከደ ኤርትራ ትኽኢላ ከምቲ ናይ 91 ሰራዊታ ምናልባት ኣዲስ ኣበባ ከዓ ትኽእል ኸው እንደን ወሪ ገነዱ እንታይ ኻ ክትብል ሽዑ ንሱ ንሉላውነታ ይደፍራ ኣሎ ኤርትራ እንታይ ክትገብር ትኽእል ዝገበረቶ ኢና ንዛረብ ዘለና ቲዮሪ ኮና ንዛረብ ዘለና እዚ ኤርትራ እንታይ ክትገብር ትኽእል ኖባዲ ኖውስ ጽባሕ ንጎ ሃንደበታዊ ፍሉይ መጥቃዕት ናይ ኤርትራ ምስ ኣጋጠመ ኣውያትን ካልእ ስጉምትን ከይመጽእ እያ ተጠንቀቕ ዘላ ኤርትራ ኢለ ኣለኹ ሳልሳይ ድማ Eritrean soldiers know Ethiopia's terrain like the palm of their hands. Any aggression will bring devastating loss for Abiy. ሳልሳይ ድማ መራሕቲ ኤርትራ መራሕቲ ሰራዊት ናይ ኤርትራ ንኢትዮጵያ መሬታ ኩሉ ከም ከብዲዶም እዮም ዝፈልጥዎ ኣይኮነን ሎሚ ትማሊ ካብ ሳሕል መፂኦም እውን ቤን ገይሮም ብርጌድ ንሓመዱ እናተባሃለ ዝዝረብ ዘለኮ ብርጌድ ብናይ ሎሚ ሓለቓ ስታፍ ናይ ሰራዊት ናይ ኤርትራ ዝምራሕ ዝነበረ ሽዑ ብፊሊጶስ ማለት ብጀነራል ፊሊጶስ ዝምራሕ ብኣሶሳ ገይሩ ዝፈፀሞ መጥቃዕቲ እሱይቲ ብርጌድ ንሓመዱ ዝብል ሽም ሎሚ ኣብዘይ ቦቱ ክጨማለቕ ንሪኦ ኣለና እቲ ሽም ስለዚ ትማሊ ካብ ሳሕል መፂኦም ክገብርዎ ዘይከበዶም ቅድሚ ክንደይ ዓመታት ገብርዎ ዘይከበዶም ትማሊ ድማ ኣባድሑንን ኢልዎም ሰራዊት ናይ ኤርትራ ውሽጢ ዓዲ ነቲ ኩናት ዝመርሕ ዝነበረ ኢትዮጵያ ፅቡቅ ገይሮም እዮም ዝፈልጥዎ ነቲ ኩናት ድማ ትግራይ ምሶም እንተሎ ድማ ዝበለፀ ፀብለልትነት ኣለዎ ስለዚ እቲ ኩናት ተጀሚሩ እንታይ ከጋጥም ከም ዝኽእል ምግማት ከድል ኣለዎ ምክንያቱ ኤርትራ እዚ ኩሉ ትዕግስቲ ትገብሮ ዘላ ነቲ ኩነታት ስለዚ የንብቦ ዘለዎ ይኮኑን ታልሳይ ታለቕ the truth ተሓቂ ድማ እንታይ ኤርትራ continues to call for peace sovereignty and stability ኤርትራ ንሰላም ንሉላውነት ንርግዓት ትፅዋዕ ኣላ ናይ ዓቢ ዕሽነትን ዕንደራን ድማ እንታይ ይፈጥር ኣሎ ነቲ ከባቢ ነቲ ዞባ ኣብዘይ ወፅእ ኩናትን ዕግርግርን ክእትዎ እዩ ሕብረት ኣፍሪካን ዩኤንን ድማ ነቲ ዘሎ ኩነታት ርዮም ንዓቢ ጠጠው ከብልዎ ይግባእ ስለዚ እቲ ኩነታት ኣውዒድ ናይ ዓለም ንማሕበረሰብ ዓለም እዚ ግን ኤርትራ ፈሪሃ ወይ ርዕዳ ጥራይ ትገብሮ ዘላ ዘይኮነስ ኤርትራ ብትክክል ነቲ ኩነታት ኣባይታ እንተመፅኡ እውን ነቲ ኩነታት ክቅይር ዝኽእል ስጉምቲ ክትገብር ፀገም የብላን ስለምንታይ ግን ከምኡ ክንብል ንግደድ ኣለና እዚ ስምዕዎ ይነገር የነበረው ዛሬ በይፋዊ መግለጫዎች በከፍተኛ ባለስልጣናት አንደበት እየተነገረ ነው። በአንድ በኩል ኢትዮጵያ የባህር በር ጥያቄዋ የህልውና ጉዳይና ታሪካዊ መብት ነው ስትል በድፍረት ትናገራለች። የአሰብ ወደብ ስም ከዓመታት ዝምታ በኋላ በድጋሚ በአዲስ አበባ የፖለቲካ ኮሪዶሮች ውስጥ በኃይል እያስተጋባ ነው። በሌላ በኩል ኤርትራ ይህንን ኃላፊነት የጎደለው የጦርነት ነጋሪት መጎሰምና የታሪክ መዛባት ሲል በንቀት አጣጥለዋለች። ይህ ተራ የዲፕሎማሲ ውዝግብ አይደለም። ይህ በ2018 በታላቅ ተስፋ የተፈረመውን የሰላም ስምምነት መሰረት የሚፈታተንና ሁለቱን ሀገራት ብቻ ሳይሆን መላውን የቀጠናውን ሰላም አደጋ ላይ የሚጥል አዲስ የፍጥጫ ምዕራፍ ነው። ዛሬ ከዚህ የቃላት ጦርነት ጀርባ ያለውን ጥልቅ የታሪክ ቁርሾ፣ ስውር የፖለቲካ ስሌቶችና እዚ ንሪኦ ዘለና እቲ ሓይሊ ባሕሪ ናይ ኢትዮጵያ ዝበሃል ዝነበረ ኦፊስ ናቱ ኣመሪቑ ብብርሃን ጁላን ካልኦት ሰራዊት ናይ ኢትዮጵያን ዝርከብሉ ዘለው ኩነታት ኢና ንርኢ ዘለና እዚ ድማ ሓደ ካብቲ ፒአር ንብሎ ፒአር ስታንት ወይ እውን መናወራ ንምግባር ዝገብርዎ ዘለው እዮም ሓይሊ ባሕሪ ኣመሪቕና ኦፊስ ናቱ ተኸፊቱ ምስቲ ናይ ዓሰብዶ ናይ ገለዶ ዝብልዎ ዘሎ ኣጀንዳ ድማ ምስ ኣተሓሒዝካ ክረአ ከሎ ንሪኦ ዘለና ኩነታት ኢና ንርኢ ዘለና እቲ ናይ ሓይሊ ባሕሪ በይዝ ዝምረቐሉ ዘሎ እዩ ሓይሊ ባሕሪ ናትና ክብገስ ዶ ናብ ባይታ ናብ ዓሰብ ገፅና ገሊኦም ጀነራላት ድማ ናብ ዓሰብ ገፅና ልብናን ዓይነና ናብኡ እዩ ዘሎ ኣብ ዝብልብሉ ዘለው ኩነታት ዘርኢ ኩነታት እዩ ዘጂ ኣቃሊልካ ክረአ ዝኽእል ኣይኮነን ነቲ ክኸድዎ ዝፍትኑ ዘለው ዕንደራ ንዑ ዘጉልዕን ዘራጉድን ኩነታት ኢና ንርኢ ዘለና ብርግፅ እዚ ሓይሊ ባሕሪ ናቶም ገለ ሰባት ኣይክብሉ ኮኑ እዮም ሓይሊ ባሕሪ ኣቑሞም እኮ ብመንገዲ ሶማልያ እውን እኮ ከኣትዉ ዝኽእልሉ መንገዲ ኣሎ እዩ ዝብል ዘረባ ነይሩ ወል as a matter of fact that's not possible ምክንያቱ ሓደ ካብቶም ነቲ ሜሞራንደም ኦፍ አንደርስታንዲንግ ዝገበረ ሙሳ ቢሒ ዝበሃል ናይ ሽዑ ናይ ሶማሊላንድ ፕሬዚደንት ዝነበረ እንታይ ዝብል ሓደ ኣገዳሲ ሓቂ ውፅኡ ኢሉ ድማ the former president of Somaliland Musa Bihi stated in an interview with an outlet called Somali Chronicles that Somalia became victorious regarding the dispute among Ethiopia, Somalia and Somalia over the maritime access agreement there. So እንታይ ዝብል ዘሎ ጉዳይ ናይ ባሕሪ ዝግበር ዝነበረ ኣካይዳ ኣብይ ኣሕመድ ምስ ሶማሊላንድ ምስ ሙሰቢሒ ኣብይ ኣሕመድ ክፈራርም ከሎ ወይ እውን ንክ ሜሞራንደም ኦፍ አንደርስታንዲንግ ወይ እውን ናብ ውዕል ንክኸዱ ተበግሶ ክወስዱ ከለዉ ብመንገዲ ናይ ሶማሊላንድ ኣብ ደገ ባሕሪ ክንበኩም ኢና 20 ኪሎ ሜትር ወላ እውን ሓይሊ ባሕሪ ክተንፅሉ ትኽእሉ ንስኻትኩም ግን ከም ሃገር
ክትቅበሉና ኣለኩም ዝብል ዘረባ ነይሩ ኦኬ ሕጂ እዚ ዘረባ እዚ ስለምንታይ ዘይተዓወተ ንዝብል ብሰንኪ አብይ አሕመድን ኢትዮጵያ ነቲ ኩንነት ክቅበል ስለ ዘይከኣለ ንሶማልያ ከም ትዕወት ኮይና ምክንያቱ ሶማልያ ንልኡላውነት ናይ ሶማልያ ዝደፍር ሓይሊ የለን ብዝብል ዝተማጎደቶ ንሕና ን30 ዓመት ሓውስና ኮይና ዝነበርና ንዓምሳና ዲል ግበርና በልናዮ ኣብ ስለዚ ኣብየይቲ ኩነታት ክሰልእ ዘይከኣለ ብምባል ካብቲ ኤምኦዩ ሶማሊላንድ ዘይኮነ አብይ አሕመድ ከም ዝሃደመን ንሶማልያ ንመንግስቲ ሶማልያን ሃገረ ሶማልያን ድማ ከም ዝዕወቱ ከም ዝገበሮምን ይዝነግር ዘሎ As the agent IU, the report also mentioned that Bihi pointed out Ethiopia had been warned that it could lose its African Union headquarters if it implements the agreement. The African Union, the Arab League, and the Organization of Islamic Cooperation have stood by Somali regarding the agreement, and particularly the significant influence exerted by Arab countries ensured that the agreement was not implemented according to Bihi's statement as further. ስለዚህ አብይ አሕመድ ነቲ ኩነታት ክቕፅሎ ዘይመረፀ ድማ ሶማልያ ሓያል ዲፕሎማስያዊ ጭዋዳ ስለዝገተረት እዩ እንታይ እሱ ድማ አብይ አሕመድ እንድሕር ካብ በዚ መንገዲ ቀፂሉ ሕብረት አፍሪካ ካብ ኢትዮጵያ ክእለ ምዃኑ መጠንቀቕታ ከም ዝመፅኦ ብመን ድማ ብአረብ ሊግ እቲ አረብ ሊግ ዝበሃል ዘሎ ማለት እዩ ነቲ ማሕበር ናይተን ዓረባውያን ሃገራት ሶማል ኣካል ናቱ ስለ ዝኾነት ከምኡውን ኦርጋናይዜሽን ኦፍ ኢስላሚክ ኮኦፐሬሽን እዚ እውን 50 ሃገራት ዘለዎ ናይተን ሃገራት እስላም ኮኦፐሬሽን ማለት እዩ have stood by Somalia regarding the agreement ከምኡ ድማ ተን ካልኦት ሓይልታት እውን ምስ ኢትዮጵያ ምስ ሶማልያ እዮም ጠጠው ኢሎም ነይሮም ስለዚ ዲፕሎማስያዊ ዓወት ንሶማልያ ዘረጋገፀትሉ ኩነታት እዩ ስለምንታይ ግን ንሓንቲ ከም ሃገር እውን ዘይኮነት ሶማሊላንድ ሃገር ኣይኮነትን ሶማልያ ድማ ድኽምቲ ሃገር እያ ወታደራዊ ዓቕሚ ናይ ሶማልያ ድኹም እዩ ስለምንታይ ኣቢ ንሓደ ድኹም ሃገር ኤርትራን ሶማልያን ኣይተወዳድሮም ኒኻ ኤርትራ እዚኣ ሓያል ሃገር እዩ ንነፍስና ከነፀባብቕ ኢልና ኣይኮነን this is fact እዚ ሓቂ እዩ ኤርትራ ብወታደራዊ ዓቕሚ ኣዝያ ሓያልን ዓባይን ሃገር እያ ኣብ ቀርኒ ኣፍሪካ ዝሓየለ ወታደራዊ ዓቕሚ ከም ዘለዋ ዘካትዕ እውን ኣይኮነን ሕጂ ሶማልያ ግን ከም ሃገር ክትቀውም ዘይከኣለ ዘላ እያ አብይ አሕመድ እሙኻ ዝገጀፈ ኣብ ደገ ባሕሪ ዘለዋ ሶማልያ ስለምንታይ ኢትዮጵያ ምስቲ ኣብ ከም ዩኤን ኮይና ዋትያቶ ዘላ እሞ ገለለ ብኸምኡ ብኡ ከይዳ ብሓይሊ ኣብ ደገ ባሕሪ ከተምፅእ ዘይከኣለት ስለምንታይ ናብ ሓደ ልኡላዊ ሃገር ናብ ኤርትራ ገፃ ትኸይዳ ኣላ ንዝብል ሕቶ መብዛሕቲ ግዜ እቲ መልስናቱ ንፈልጦ ኢና ንዕቀት ኣብ ልዕሊ ማሕበረሰብ ዓለም ንዕቀት ጥራይካ ኣይኮነን ናብ ኤርትራ ዝግበር ስጉምቲ ኣጆኹም ዝብሎም እምበር ዝእግዶም ወይ እውን ኣንፃሩ ንኤርትራ ደው ኢሉ ዝማጎተላ ሓይሊ ስለዘየለ እዩ ተርዲኹም ኣለኹም ኤርትራ ሓደ ዓቢ ውድብ ናብዚኣ እንድሕሪ ከይድኩም ወይ ለኹም ኢሉ እገዳ ክገብረሎም ዝኽእል ኢትዮጵያ ስለዘየለ እዩ ስለምንታይ እዚ ድማ ኤርትራ ብዓለም ለኸ ኩሉ ግዜ ምስ ተወፅዐት ምዃና ክንፈልጥ ኣለና ሳላ ሓይሊ ዘለዋ እያ ደው ኢላ ዘላ እምበር ብዓለም ተኻሒዳ ኤርትራ እጂ እውን ኣብ 2025 ተመሳሳሊ መድረክ ንርኢ ኣለና ሶማሊላንድ ዝበሃል ኣነ ብወለንታይ ንዓይ ምሳይ እቶ እናበለ ከሎ ዓለም ሙሉኒ ንኣቢ ከጠንቅቕዎ ከለዉ ንልኡላዊ ባንዴራ ናቱ ኣብ ዩኤን ተኺሉ ንዘሎ ሃገር ንኽወርድ ባዕሉ ቅድሚ 30 ዓመት ዝተጋገናዮ ሕጂ ክንእርመ ኢና ክብል ከሎ ዝኾነ ይኹን ስጉምቲ ይመፅእ የለን ተዲኹም ኣለኹም ዩኤን ይኹን ሕብረት ኣፍሪካ ዝኾነ ነገር ዝሃቦም የለን ዝኾነ ይኹን መጠንቀቕታ ዝሃቦ ወግዓዊ መግለፂ የለን ስለዚ እዚ ንሪኦ ዘለና አብይ አሕመድ ኣሻዲንዎ ዘሎ ሓይሊ ኣብ ኤርትራ ዝግበር ዕንደራ ብማሕበረሰብ ዓለም ብዩኤን ይኹን ብሕብረት ኣፍሪካ ዝመፁ ዝኾነ ይኹን ኮንሲኮንስ የለን ነዚ ስለ ዝኣመነ እዩ ኣብ ልዕሊ ልኡላውነት ናይ ኤርትራ ኣሽካዕላል ዝፃወት ዘሎ እንዳትስ ዋይ ድማ ንሕና እዚ ዘሎ ኣቃውማ ናይ ኢትዮጵያ በዚ ሕጂ ዘላቶ ኣቃውማ ቀሲና ክንሓድር ዘይንኽእል ዝብል ኤርትራዊ ሓቂ እዩ ምክንያቱ ማሕበረሰብ ዓለም ሕጊ ናይ ዓለም ኢንተርናሽናል ሕጊ ከትሕነና ከም ዘይክእል ንፈልጥ ኢና ኣቢ ብዝኾነ ይኹን መንገዲ ንኤርትራ ኣይከውን ግን ወቴቨር ሃፐንስ ድሕሪ ኮይኑ ማሕበረሰብ ዓለም ውፃእ ክብሎ እገዳ ከውርደሉ ኣይንፅበን ኢና በንፃሩ ከጣቅዓሉ ንኤርትራ በቃ ከሲርኩማ ይኹም ኪድ ተረፈኩም ሓዙ ወይ ገለ ክብሉና ኢና ክንፅበ ንኽእል ምክንያቱ ኣብ ኤርትራ ቅኑዕ ዝኾነ ፍርዲ ፈሪዶም ኣይፈልጡን እዮም እዚ ሕጂ ከም ኤርትራዊ ክትሕርን ይገብረካ ሓድነትካ ክትሕይል ይገብረካ ፀላእትካ እዚ ኢትዮጵያ ዝበሃል ዘይኮነ ብዓብዩ ማሕበረሰብ ዓለም እውን ሕጊ ናይ ዓለም ድብልዎ ዶ ገለ ድብልዎ ዶ
ኤርትራ ኣብ ምጥፋኣት ዘይኮይኑ ኤርትራ ንሉላውነታን ንናጽነታን ኣብ ምክልኻል ዝሕግዛ ከም ዘይኮነ ዝነገር ሓደ ምናልባት ኣብዚ ካልእ ሰብ እንታይ ኢሉ ጽሒፍ ነይሩ ዓብድሰላም ጉለት ዝብል አብይ አሕመድ ናብ ኤርትራ ገጹ ናብ ሓደ ልኡላዊ ሃገር መጥቃዕቲ ክገብር እዩ ዝብሎ ዘሎ ምናልባት ክንጥንቀቕ ክንክእል ኣለና ሃንደበትነት ናብ ሶማልያ ገጹ መጥቃዕቲ ክገብር ይኽእል እዩ ምክንያቱ ንሓደ ልኡላዊ ባንዴራ ዘሎ ብዓለም ደረጃ ስጉምቲ ምውሳድ ማለት እንታይ ፀቕጢ ክመፅኦ ከም ዝኽእል ይፈልጥ እዩ ስለዚ ክንዱ ፀቕጢ ክመፀሉ ዘይክእል considering if Prime Minister Abiy Ahmed openly speaks of attacking an independent country like Eritrea it may serve as a strategic decoy. This raises a possibility that the real focus might be on another target such as Somalia, particularly Somaliland region, which could be perceived as more vulnerable. ስለዚ ዝገብሮ ዘሎ ሓደ ልኡላዊ ሃገር ክሃርም እየ ዝብል ክዛረብ ፀኒዩ ንሱ ሓደ ናይ ዓለም ለኸ ተቐባልነት ዘሎ ሃገር ካብ ምህራም ኣብ ደሓን ዝኾነ ወታደራዊ ዓቕምናቱ ደሓን ዝኾነ ከምኡ ድማ ብዓለም ደረጃ ድማ ደሓን ዝኾነ ፀቕጢ ክመፀሉ ዝኽእል ናብ ገዙ ስጉምቲ ክወስድ እውን ይኽእል እዩ ስለዚ ሶማልያ እውን ክትዳሎ ኣለዋ ዝብል ዘረባ ኢና ንሰምዕ ዘለና ናይ ኣቢ ካልኩሌሽንስ ብዙሕ ክንዛረበሉ እንተታት ክንገብረሉ ኣይንኽእል ኢና ቢካዝ እቲ ኩንነት እዚያስ ከስምዕዋ አብይ አሕመድ ጸላእቲን ዝበሉ ማሓይልታት ብትሪ አጠንቂቆም ንዝሓለፉ መዓልታት ምስ ኩሎም ላዕለዎት ኣዘዚ ሰራዊትን ጸጥታን ኣብ ዕፁ ኣዳራሽ ኣኼባ ቅንዩ ትማሊ መግለፂ ድልውነት ዘርግሐት ቀዳማ ሚኒስትር ሎም ድማ ድልውነት ሓይሊ ኣየሩ ብፍሉይ ተዓዚበሎም ብዙሓት ነቶም ካብ ኤርትራ ዝወሃቡ ዘለዎ ግብረ መልስታት ስዒቦም ኩናት ክውላዕ ከም ዝኽእል እዮም ዘጠንቅቑ ዘሎም ቀዳማ ሚኒስትር አብይ አሕመድ ሎሚ ኣብ መዋፈሪ ሓይሊ ኣየር ተረኺቡ ድሕሪ ዘካየዶ ትዕዝብቲ ጸላእትና ኣብ ልዕልና ኩናትን ተጀሚሮም ንድሕሪት ኣይንምለሲና ክፈልጠሎም ኢሎም እቲ ቀዳማ ሚኒስትር ናይ ርሑቕን ቀረባን ጸላእቲ ዝበሉ ማሓይልታት ብጌጋ ኣብ ልዕሊኦም ኩናትን ተጀሚሮም ነዚ ብልዕልና ዝምክት ሓይሊ ኣየር ዘሕብን ኣለና ኢሎም ንሕና ኩናት ኣይንደሊና እንትኾነ ግና እንተመፅኦምና ናይቲ ዘመን ቴክኖሎጂ ዝተዓጠቐ ሓይሊ ኣየርና ዘተኣማምን ብርኪ በፂሑሎ እዚ ድማ ዘኽርዕ ክብል ተዛሪቦም ኣዛዚ ሓይሊ ኣየር ኢትዮጵያ ጀነራል ኢልማ መርደሳ ብወገኖም ዓቕሚ ሓይሊ ኣየር እናዓበየ ይኸይድ ከም ዘሎ ገሊፆም እዚ ከምዚ ኢሎም ከሎ ድማ ማእኸል ስልጠና ሓይሊ ባሕሪ ኢትዮጵያ ብፊልድ ማርሻል ብርሃኑ ጁላ ተመሪቐላ ኢትዮጵያ ናይ ቀደም ወደብ ቀይሕ ባሕሪ ናብ ንቡር ንኽትመልስ ዝተፈላለዩ ፕሮጀክታት እናሰርሐት ከም ትርከብ ሚኒስትሪ ምክልኻል ኢትዮጵያ ገሊፆሎም ኣካል ናይ ጻዕርታት ዝኾነ ማእከል ስልጠና ሓይሊ ባሕሪ ሓለፍቲ ሰራዊት ምክልኻል ሓይልታት ስታፍ ሓፈሻዊ ክፍልታትን ትሕቲ ኣዘዝቲ ሓይልታት ምክልኻልን ኣብ ዝተረኽብሉ ተመሪቖም ዳይሬክቶሬት ምህንድስና ምክልኻል ሰራዊት ኢትዮጵያ ሌተናል ጀነራል ደስታ ኣበቸ ብወገኖም ብሓፈሻ እቲ ተሃዲድ ንሰምዖ ኣለና ዕላማ እንታይ ምዃኑ ድማ ኣብዚኣ መድረኽ እዚኣ ንጹር እዩ ኤርትራ ግን መልሲ ባቱልያ ነዚ ስቂላ ኣይኮነን ትሪኦ ዘላ ኤርትራ ትምልስ ኣላ ሓደ ካብቲ ዝሃበቶ መልሲ እዚ እዩ መትከል ኣብ ዝሓለፈ ቀረብ ኣዋርሕ ኣንጻር ኤርትራ ጽዑቕን ዝተወደበን ዘመተ ክካየድ ጸኒሕ ኣሎ ብፖለቲካዊ ጎንፊ ዝተለኽፉን ሕቡእ ኣጀንዳታት ዘለዎምን ተጻባእትን መጋበርያታትን ንኤርትራ ከም ተተናኳይት ጎረባብታ ኣምሲሎም ፀለሎን ምቕባእ ክህቅኑ ጸኒሖም ኣለዉ እዚ ኣካልን መቐፀልታን ናይቲ ናጽነትና ኣብ ንጽምብለሉ ሰማዕታትና ብሓበን ኣብ ንዝክረሉ ከምኡውን ባሕቲ መስከረም ምጅማር ሓርነታዊ ቃልሲ ኣብ ነብዕለሉ ወቕቲ ዘርእይዎ ባህርያት ኤሪ ኢንፍሉዌንዛ ስለ ዝኾነ ብዙሕ ዘገርም ኣይኮነን የግዳስ መርዛም ዘመትኦም ሽሕ ግዜ እንተፀዓቐን እንተሰፍሐን ነቲ ታሪኽን ጭብጥታትን ዝምስክሮ ድሙቕን ስኑድን ሃገራዊ መትከል ኤርትራ ንዞባዊ ርግኣትን ምትሕግጋዝን ክብርዝ ከቶ ኣይክእልን ጥራይ ዘይኮነ ኣብ ቅድሚቲ ከም ብርሃን ፀሓይ ኳዕ ዝበለ ሓቂ ሃጓጊ እዩ ፖሊሲ ዝምድናታት ወፃኢ ኤርትራ ኣብ ስኒት ሓበራዊ ረብሓ ሰላም ምክብባርን ዕቤትን ከምኡውን ዘይምትእታብ ኣብ ውሽጣዊ ጉዳያት ዝተመርኮሰ እዩ ናይ ልምዓት ስትራቴጂያውን ኣብ ዞባዊ ሽርክነትን ምምላእን ዝተሰረተ እዩ እዚ መትከል እዚ ሓድሽ ኣይኮነን መንግስቲ ኤርትራ ብቐጻሊ ዝገለጾን ዘረጋገጾን ኣብ ሃገራዊ ቻርተር ዝሰፈረን እዩ ኣብዚ ሃገራዊ ሰነድ እዚ ናይ ወፃኢ ፖሊሲ ኤርትራ ንሰላም ምርግጋእን ምትሕግጋዝን ዞባናን ዓለምን ከም ዘገልግል ብድሙቕ ቃላት ሰፊሩሎ ብተወሳኺ እንደዛ ነው ያለው የማነ ገብረ መስቀል መሰረታዊ ችግር ፖለቲካውን እየተረዱት አይደለም ጂኦፖለቲካውን እያወቁት አይደለም ስለዚህ በየቀኑ ዛቻና ማስፈራሪያ በጀነራሎቹ በኩል እያደረጉ ነው ያሉት እንወራለን እያሉ ነው ያሉት ወታደራዊ ዝግጅት እያደረጉ አሁን ወራሪ ማን ነው የሚባለው ኤርትራን አይታችሁ ከሆነ ዲያር ሪዘርቭድ እንወራለን እናረጋለን የጦርነት ዝግጅት እያደረግን ነው ወዘተረፈ ምናምን አይሉ ዳርወ የተዘጋጁ ነው የጦርነት ዝግጅት አለ ቦት ሳይድ ምንም ከሚባል የለም
ዝግጅት እያደረጉ ግን ጦርነት ለማድረግ ዝግጅት እያደረግን ነው የሚል ነገር ከአንደበታቸው አይወጣም። እያሉ ያሉት ራሳችንን ለመከላከል አናንስም፣ ራሳችንን እንከላከላለን እምትል ነገር ብቻ ነው የሚናገሩት። ያ እዚ ናይ ብሓቂ እዚ ጋዜጠኛ ዝለንቀነ ጽቡቕ ዝኾነ ስራሕ ይሰርሕ ዘሎ ንዓና ንክሐጉስ ኢሉ ይኮነን እቲ ናይ ፋኖ ሓይሊ እቲ ናይ ኣምሓራ ሓይሊ ክንደምንታይ ነቲ ናይ ኤርትራ ኮዝ ወይ እውን ናይ ኤርትራ መርገፂ ይድግፎ ከም ዘሎ በዚና ንፈልጥ። እዚ ከዓ ዝያዳ ንኢትዮጵያ ክድፋኣልና እንደሊና ምክንያቱ እንታይና እንደሊ ንሕና ከም ኤርትራውያን ኣምሓራ بفصم أب قلنا أب كم زي كون كم تي أفتقرأ زلوا وتدروا عقمي يقولنتي حزبي نتوكينات أنت خونة اسمعنا ما ينخونينا تدي اللي دما أبعدنا بوتانا هجرنا كلنا نكوينات نعبي خون كم زي كل زاربو زلوا اليوم نايم حرا نايفانو دما تمساسالين عن رزلنا which is good إرترا زخونة يقولنا كنات قوم قايا بلان زبكر زلوا كوينات كجمر زغل أجر زجبر زلوا تحديث زجبر زلوا أبي سبحانه كون زخوينات من جمير ومخانو فلوتي إرترا لتيو بغنات نتوكينات زاكل مدلاو إيرترا زاكل مدلاو غيرالا نتوكينات كتمكتو زخل أنا قرار لواجن أي تزاربني هذا إيرترا صراحة تجبر زلا كوينات كم زي تدلن قبل عليها قصقصا يجبر كم زلون يتزارب زلا زي بوز خونه مرقاقتي حنتي بز وجن كم زلن كنز جبر زلو تهديد استبهال زرباس كسمعوا لي خال أيو وجن أفدق قيح بحرية مشامتي ماي بوليتكس خنو لخلنا نزي ناي الفلقن نزي ماي باد ناي قيح بحرين زمل كتير أو خمت بسعتي زولو دفلاي ميجر جنرال دي ولا بريغادر جنرال تشوم يقمتشو زبالة عقل تستند عتاتنا الجنرال تشوم يقمتشو انتهي قليشو أبتي أبز زاربوز نبري خالوت جنرالات زاربو انتي فليت نجيرونا خمس حمتويتم حواتي زولوز نبرو نتترخ أطرحيو زخبرك زولون سامي يقولون يرمومو أنا قل سلسة نقرات كاو تردي بفري زبالا فابتنا يكادم فري زبالا كنا تاترير حانتي دكتور سامسون قلي سوايو انتايو زبل نيرو نسو ታሪካዊ ዝብል ናይ ቀደም ዝነበረ ፅውፅዋዩ ሕጂውን ንሕና ይደጊሞ ስለዚ ገና ካብኡ ከምዘይወፁ ኣብቲ ታሪካዊ ተጠቃምነት ኣለና ብታሪክ ናትና ዝነበረ ዝብል ኣይወፁም ሓደ እታ ፍልይቲ ግን ዲስታንስ ፋክተር ትብል ኣምፅዋ ቅድሚ ሕጂ ብዙሕ ግዜ ኣይገልፅዋን እዮም ነይሮም ኣህጉራዊ ሕጊ ዝፈቅዶ ካብኡ ንላዕሊ ቀረባ ኢና ዘለና ናይ 60 ኪሎ ሜትር ትብል ፕሮናውንስ ገይርዋ ስለዚህ እዚኣ ሓንቲ ሓዳሽ ናሬሽን ከዓ ይውስኹ ከም ዘለዉ ይድርዕዎ ከም ዘለዉ እቲ ናይ ሰርቫይቨር ናይ ቁጠባ ሕቶ ዝብል ናይ ቀደም ዝነበረ እዩ ኣብተን ብድሕሪአን ዘለዋ ክልተ ነጥብታት ግን ዳርጋ ሓደሽቲ እየን ሕጂስ ኩሉ ሰለስተ ሓደሽቲ ዝመስላ ነጥብታት ኣምፅኡ ኣሎ እታ ሳልሰይቲ እታ ራብዓይቲ እንታይ ዝብላ ኣብ ቀይሕ ባሕሪ ኮይኑ ንሃገራዊ ስግኣት ይኮነና እዩ ኣብኡ ኮይኖም ሎምሲ باليستيك مسايلز كاو خين كاو تستخيل خير زو ስለዚህ ንሕና ኣብቲ ኣብ ደገ ፅኒሕናስ ክንከላኸል ክንክእል ኣለና ዝብል ይምፅዋ ነታ ናይ ናሽናል ኢንተረስት ምስ ኣህጉራዊ ሕግታት ገለ ዘይከይድ ናይ ገዛ ርእሶም ትንተና እዮም ዝገብሩ ዘለው ድሓር ክምለሳ ይግንሳ ሓምሸይቲ ብህዝቢ ዘይተመርፀ መንግስቲ እዩ ኣብ ደገ ባሕሪ ኣከልኪሉና እሞ ክሳብ ሕጂ ዓዊልና ይተዛረብናሉን እዚ ግን ሕጂ ዓዊልና ክንዛረበሉ ክንጅምር ኢና ኣብ ዲፕሎማሲ ከዓ ክንሰርሓሉ ኢና እዩ ዝብል ዘሎ نمانيو نإرترا الأولوية زحابة الحوارات من قصصي حقاو من قصة أي نبرة جزياو من قصة ينيرو زبيج حجي ما يقطع قراء خلادين كنت انتنا نخلينا نعيب زح ما يقطع قراء زخلا حبيتي قدات مثلا أي ترى أنا جنب كزاربا زخلا قداتي حجي انتهي زرلو جن حدش نجارات نداو السخي يخد خبز اللو تردي كم دريو دلهم تكونتات كل إرتراوي بزي قدس بيناي سركل نايت بوليتيكاي زلون نزي كونتات بغرب أي كاتلو كم زلون قدوس إرتراوي إرترا تملكتني تقبعني حقري زبالة نزنا أبيا كايدا بغرب كاتلو قديتا خمس خونن بجكاتهم حوتاتيان بوليتيكا دما زخسر تدي كوين نزنا أبيا كايدا كل سبي كاتلو بغرب دما يزارب لولو كله قلنا زي كونتات زي خيز زلود ما نسمع
ፋኖ ብሔራዊ ኃይል አፋባና የአማራ ፋኖ ህዝባዊ ድርጅት አፋድ ወደ አንድነት ለመምጣት የጀመሩት ንግግር ውጤታማ እንደሆነ እየተነገረ ነው። ምናልባትም በቅርቡ ሁለቱ የአማራ ፋኖ አደረጃጀቶች አንድነታቸውን በማረጋገጥ በአንድ ውህድ የፋኖ ፖለቲካዊና ወታደራዊ መዋቅር ስር ሊሆኑ እንደሚችሉ ነው አንከር ሚዲያ ያገኘው መረጃ የሚያመላክተው። ሰሞኑን የአማራ ፋኖ ብሔራዊ ኃይል የቋራውን ቃል ኪዳን በማደስ ዳግም መዋቅሩን ወደ ሙሉ የትግል እንቅስቃሴ ለማስገባት ከስምምነት ላይ መድረሱን ተከትሎ ንሪዮ ዘለና ናይ አምሓራ እቲ ሓድነት ናይ አምሓራ ሓበራዊ ግንባር አቂምካ ነቲ ዘለዎም ፍልልያት አቂሞም ብሓደ ድል ክዳለው እንተኽኢሎም ብሓደ ክፀምዱ እንድሕር ክኢሎም ብሓደ ክሰርሑ እንተኽኢሎም ዝበለፀ ዕድል ከጋጥሞም ከም ዝኽእል እዮም ዝርድኡ ዘለው። ስለምንታይ ከም ይርድኡ ኣለው? ኤርትራ አብይ አሕመድ ናብ ኤርትራ ገፁ ክጥምት ከሎ እዚኣ ፅቡቅ ጌርና ክንሕዛ ክንክእል ኣለና። አብይ አሕመድ ናብ ኤርትራ ክጥምት ከሎ ንኣምሓሩ ብፍላይ ነቲ ፋኖ ሓደ ዓብይ ዕድል ገይሩ እዩ ዝርኦ ዘሎ። ባይ ዘ ወይ ብናቶም ኣረዳዳየ ዘረበኩም ዘለኹ ብናትና ኣይኮነን፣ ናትና ረብሓ ኣይኮነን። ንሱ ግን ናቶም ረብሓ እንታይ እዩ እንተተኻኢሉ አብይ አሕመድ ምስ ኤርትራ ክዋጋ ይደልዩ እዮም ሰብ ተዲኹም ኣለኹም። አብይ አሕመድ ሰራዊቱ ወሲዱ ምስ ኤርትራ ክዋጋ ውግእ ክጅምር ይደልዩ እዮም። ስለምንታይ? ዝበለፀ ዕድል ክፈጥረሎም ስለ ዝኽእልንዖም መንግስቲ ኤርትራ ክገድፎ ከም ዘይክእል ንዓቢ ይፈልጡ እዮም። ኣብ እንድሕር ሒዝዎ ንሳቶም ስለምንታይ ብሓደ ክኾኑ ኣለዎም? ምክንያቱ እቲ ዝበለፀ ዕድል ንኢትዮጵያ ንከመሓድርዋ እንድሕር ኮይኖም በቲ ዘላታ ኣካይዳ ከመሓድርዋ ኮይኖም ብሓደ ሓድነት ክገብሩ ክኽእሉ ኣለዎም። ኣትሊስት ንኢትዮጵያ ድዮም ከመሓድሩ ነቲ ኣምሓራ ከመሓድሩ ሓድነት ክገብሩ ኣለዎም። ምክንያቱ ንክመፆም ዝኽእል ሓደጋ ጥራይ ዘይኮነስ ነቲ ከጋጥሞም ዝኽእል ዕድል እውን ንክጥቀምሉ ኮይኖም ተመቃቂልካ ክሰልጠካ ከም ዘይክእል። ስለዚ ንሳቶም እናተኣሳሰሩ እንድሕር ከይዶም ንኤርትራ ዝበለፀ እዩ። ገለገለ ሰብ ኣሎ እንታይ ዝብል እቶም ናይ ኣምሓራ ፋኖ ብዛዕባ ኤርትራ ፅቡቅ ይሓስብ እዮም ዝበለካ መን እዩ ኢሎም ፅሕፍለይ ኣለዉ። ወይ እውን ጀዋር ምስ ኣምሓሩ ምስ ልደቱ ኮይኖም ብሓደ ክሰርሑ ከለዉ ንሳቶም ካብ ኣብዪ ይሕሽዮም ዝበለካ መን ኣሎ ዝብሉን ኣለዉ። ፅቡቅ ሓሳብ እዩ፣ ፅቡቅ ሕቶ፣ ፅቡቅ ግምትን እዩ። ኣነ ንሶም ይሕሹና ደይለየ። ኣብዪ ኣሕመድ ኣብዚ እዋን እዚ ታንክን ባንክን ሒዙ ኣሎ። ኣብ እንድሕር ተኣልዩ ንኣቢ ከምዚ ሕጂ ኮይንዎ ዘሎ ንክኸውን ክንደይ ግዜ ወሲድሉ ኣሎ? 7 ዓመት 7 ዓመት ወሲዱ እዩ ኣብ ከምዚ ደረጃ በፂሐ ኣለኹ እናበለ ዝፍክር ዘሎ። ሓድሽ ስርዓት ናብታ ኢትዮጵያ እንድሕር መፅዩ ግዜ ብዙሕ እዩ ዘድልዮም። ኤርትራ ከደቂሳ ኣይኮነትን ክፅበዮም ካብ 2018 ክሳብ ሕጂ ኤርትራ ዝኣክል ምድላዋት ከም ዝገበረት በዓላቶም እቶም በዓል ፎሬን ፖሊሲ ድዩ ዋላ ካልኦት ክፅሕፉ ከለዉ ተቀላጢፎም ድሕርቲ ገዳ ናይ 2018 ምስ ተላዓለሎም ተቀላጢፎም ካብ ራሻ ናይ ርሑቅን ናይ ዓበይቲ ሚሳይላትን ካልእ ዓበይቲ መሳርያታትን ከም ዝገዘ ኣብ ዝሓለፈ ፅሑፍ ናቶም ኣውፅኦም ነይሮም። ስለዚ ኤርትራ ነቲ ኩነታት ስቂኢላ ኣይኮነን ተጠቂማትሉ እያ። ዝሓለፈ 7 ዓመት 6 ዓመታት 7 ዓመት ናይ ኣቢ ኤርትራ ብጀካታ ኣብ ትግራይ ዘጋጠመ ንኤርትራ ዓብ ኩናት ዘይኮነ ማለት እዩ። ድሕሪኡ ኤርትራ ኣብ ሓውሲ ሰላም እያ ዘላ። እዚ ማለት እንታይ ማለት እዩ? ዝኣክል ምድላዋት ንክትገብር ህዝባ ካብቲ ዝነበሮ ፀገማት ወፅዩ ሓደ ጀነሬሽን ሓደ ወለዶ ናይ 6 ዓመት ማለት ህዝቢ እውን ይቀያየር እዩ፣ ዴሞግራፊ ናይቲ ሃገር ይቀያየር እዩ። ስለዚ ኣብዘን ዝሓለፋ 6 ዓመት እንተሪእናዮ እውን ደረጃ ናይ ስደት ናብ ጎደል ይኸይዱ እምበር ወሰኺ ኣይከደን። ከምቲ ቀደም ኣብቲ ግዜ ገዳ ዝነበረት ወረቃቅቱ ናብ ኤሮጳ ከም ድሌቱ ስለዝነበረ ሰብ ከመይ ይውሕዝ ነይሩ። ሎሚ ካብኡ ናቡ ዝሓሸ ኮይኑ ይስምዓኒ ክብል እኽእል ኣነ። ስለዚ ኤርትራ ካብኡ ናቡ ከተተንፍስ ክኢላ እያ ዋላ እውን ብዓይኒ ቁጠባ ዝኣክል ምትዕረያ ተገይሩ እዩ። እንታይ ማለት እዩ? ነፍሲ ወከፍ ሰብ ንረብሑ እዩ። ነፍሲ ወከፍ ሓይሊ ተጋሩ እውን ንረብሖም እዮም፣ ፋኖ እውን ንረብሑ እዩ፣ ሸነ እውን ንረብሑ እዩ። ንሕና ግን መን ዝያዳ የርባሓና ኣወዳዲርካ እዩ። ክልተ ዓይነት ውድድር እዩ። ምስ መን ዝያዳ የርባሓና፣ ካልኣይ ድማ መን ዝያዳ ስጋት ይፈጥረልና ትርኢ። ስለዚ እዞም ካልኦት ሓይልታት ንዓና ዝያዳ ስጋት ክኾኑ ይክእሉ እዮም፣ ምስ ግዜው ክኾኑ ይኽእሉ እዮም፣ ይነበነው ግን ንሕጂ ንሳቶም ስጋት ክሳብ ዝኾኑ ንሕና ደቂስና ኣይኮንና ክንፅበ። ስለዚ ዳትስዋይ ድማ ኩሉ ግዜ ኣብዚ እዋን እዚን ኣብ ዝመፅእ ቀረባ ግዜን መን ዝያዳ ከወፃእካ ክትርኢ ክትክእል ኣለካ። በዚ መልክዕ ድማ ፋኖ ፅቡቅ ኣሰላልፋ ይገበር ኣሎ ክብሉ ከለዉ ፖለቲካዊ ኣቃውማ ናቶም ኣብዚ ሕጂ መድረክ ምስ ናትና ዝገጣጠም ስለዝኾነ ንፋኖ ክንድግፍ ነቲ ናይ ትግራይ ሓይሊ ክንድግፍ ንዓና ዘዋፅኣና ስለዝኾነ ብከምዚ ዓይኒ ኢኻ ድማ እቲ ነገራት ክትርእዮን ከተንብቦን ዘለካ። እናቐፀልና ንኸይድ ናብ ትግራይ ገፅና ኣብ ልዕሊ ኤርትራ ዝካየድ ዘሎ ወታደራዊ ፍርሓት ይቕፅል ኣሎ ክብል ሚኒስተር ዜና እቲ ሃገር የማነ ገብረ መስቀል መንግስቲ ኢትዮጵያ ከሲሱ
ኣብ ቀረባ እዋን ካብ ግድብ ኣባይ ኣብ ዝተፈነወ ቃለ ምልልስ ኢትዮጵያ ናይ ጥንቲ ዘበን ሕቶ ኣባይ መሊስናዮ ኣለና ናይ ቀረባ እውን ጉጉይ ውሳነ ቀይሕ ባሕሪ ድማ ክንህርሞ ኢና ምባሉ ንብዙሓት ሓለውቲ ቀይሕ ባሕሪ ሕቶ ዘልዕሉ ኮይኑ ኣሎ የማነ ገብረ መስቀል ኣብ ኤክስ ገጹ ከም ዝበሎ ሰብ መዚ ብልጽግናን ተኸተልቶውን ኣብ ልዕሊ ኤርትራ ወታደራዊ ወፍረ ከካይዱ ባህጊዙ ከም ዘለዎም ዘመላኸተ ዳግማይ ወደብ ቀይሕ ባሕሪ ንምሓዝ ዘለዎም ድሌት ዘርኢ ሓበሬታ ይውዝዑ ኣለዉ ክብል ገሊፅ ኣሎ ንልዕሊ 2 10 ዓመታት ተዓፅዩ ዝፀንሐ ርክብ ኤርትራን ኢትዮጵያን ኣብይ ኣሕመድ ናብ ስልጣን ምስ መፀ ተመሓይሽ ወታደራዊ ብሓፈሻ እቲ ኣጀንዳ ናይ ኤርትራ ቀዳማይ ኣጀንዳ ኣብቲ ኢትዮጵያ ዝበሃል ዘሎ ኮይኑ ዘሎ እዩ ስለዚ እዚኣ ሓንቲ ኣገዳሲት ዘለናዮ መድረክ ኣገዳሲ መድረክ ኣብ ልዕሊ ምዃኑ ብኩሉ መንገዲ ምክትታል ዘድልዮ ኣርእሲ ምዃኑ ማንም ዝስሕቶ ኣይኮነን ስለዚ ናይ ፋኖ ኣቃውማ ንፋኖ ብሓደ ዝኾኑሉ ዘለዉ ንሕና ብቐረባ ንከታተሎ ንዓና ኣገዳስነት ዘለዎ ስለዝኾነ ናይ ፋኖ ደገፍ ክንብ ኣለና ልዕሊ ኩሉ ድማ ደጊሞም ደጋጊሞም ዝፅሕፍዎ ዘለዉ ንኢትዮጵያውያን ዝሕብር ስራሕ ኣይትስርሑ ኤርትራውያን እናበሉ ኣክቲቪስት ናይ ፋኖ ኣብ ኤክስ ተደጋጋሚ ክፅሕፉ እየ ዝርኦም ዘለኹ እንታይ እዮም ዝብሉ ንሕና ብዝተኻለና መጠን ንኣቢ ካብ ፋኖ ክንፈልዮ ካብ ህዝቢ ኢትዮጵያ ክንፈልዮ ኢና ንፅዕር ዘለና ካብ ህዝቢ ኣምሓራ ካብ ህዝቢ ኦሮሞ ካብ ህዝቢ ትግራይ ከምኡ ድማ ካብ ብዓብዩ ካብ ኩሉ እቲ ህዝቢ ክንፈልዮ ስለንፅዕር ዘለና በጃኻትኩም ንስኻትኩም ከም ኤርትራውያን ረብሓናትኩም በቲ ትገብርዎ ዘለኹም ንዓቢ ስለትፀሉ ኢትዮጵያ ክንብትና ኢና ኣባይ ግድብ ክንሃርሞ ኢና እናበልካ ትፍክሮ ዘለኻ ሰባት ንዑ ኣኪቡ ኣቢ ኢትዮጵያውያን ኣብ ጎኑ ንክኾንዎ ዕድል ስለዝህብ ልዑል ጥንቃቐ ከድልዩ ንቕሓት የድልዮ እዩ ኣቢ ክወፅቀልካ ክደሊ ትኽእል ኢኻ እቲ ትገብሮ ዘለኻ ኣብ ሶሻል ሚድያ ግን ንኣቢ ዝሕይል እንድሕሪ ኮይኑ ንኤርትራ ትጠቕማ ይኮንካን ዘለኻ ትጎድኣ ዘለኻ ገለገለ እኳ ደይ መደ ኢሎም ንኤርትራ ክጎድእዋ ኢሎም ዝገብሩ እዮም ኣነ ንመን እየ ዝያዳ ዝብል ዘለኹ ነቶም ካብኡ ናብኡ ዕብይ ዝበለ ፅልዋ ዘለና ካብኡ ናብኡ ዕብይ ዝበለ ተሰማዓነት ዘለና ልዑል ጥንቃቐ ክንገብር ኣለና ናይ ኢትዮጵያ መበትታን ይኹን ናይ ካልእ ናይ ኢትዮጵያውያን ጉዳይ ይሱ ንዓና ዝምልከት ጉዳይ ኣይኮነን ንሕና ኤርትራ እንታይ ኢና ንደሊ ዘለና ኣብዚ እዋን እዚ ኤክስክሉሲቭሊ ኣብን ኣዳኸርቱን እዮም ስጋትናትና እሶም እዮም ቶም ፀላእትናትና እምበር ህዝቢ ኢትዮጵያ ወይ እውን ህዝቢ ኣምሓራ ወይ ህዝቢ ኦሮሚዮ ወላ ህዝቢ ኦሮሞ ኢልካ ምዝራብ እውን ጥንቃቐ የድልየ እዩ ስለዚ ሓደ ሓደ እውን ኣይነው ኤርትራውያን ሰባት ስለዝኾኑ ይሓርክዮም ግን ብዙሕ ግዜ ጋላ እናበሉ ዝፀርፉ ኣብቲ ናተይ ነቶም ንዓይ ዝምልሱ ለኢትዮጵያውያን ጋላ ገለ እናበሉ ይፀርፍዎም እዮም መይበቲ ጋላ ዝበሃል ንብዙሓት ሰባት ዝትንክፍ ከይከውን ከዓ ይፈርህ ኣነ ዝደሊ ዘለኹ ኣቢ ኣይዞሌትድ ክኸውን ክንፀል ዳ እምበር ደገፍ ኣብ ህዝቢ ክረክብ ከምዘይክእል ክንገብር ክንክእል ኣለና ሕጂ ናብ ናይ ትግራይ ቁሩብ ክንርኢ እሞ ድሕሪ ናብ ናይ ኤርትራ ክሰግር እየ ዝተሃደሰ ወረደ ዝተረኸበሉ ኣኼባ መራሕቲ ህወሓት ከም ዝተኻየደ ፍልፍላት ሓበሬታ ረጋጊፆም እቲ ኣኼባ ኣብ ወሳኒ ብሄራዊ ኣጀንዳታት መሰረት ዝገበረ ከም ዝኾነ ተሓቢሮሎም እቶም ፍልፍላት ሓበሬታ ካብ ትግራይ ከም ዘረጋገፅዎም እቲ ኣኼባ ኣብ ክልተ ዝተኻየደ ኮይኑ ኣብ ከተማ ኣክሱምን መቐለን እዮም እቲ ኣቐዲሙ ካብ 26 ክሳብ 29 ናሓሰ ዝተኻየደ ኣኼባ መራሕቲ ህወሓትን ጀነራል ታደሰ ወረደ እውን ዝተረኸበሉ ኣብ ከተማ ኣክሱም ዝተኻየደ ኮይኑ እዋናዊ ኩነታት መሰረት ገብረ እግዚኣብሄርን ኣብዚ እዋን እዚ መንግስቲ ብልጽግና ኩናት ክኸፍተልና ይዳሎ እዩ ዘሎም ስለዚ እኹል ምድላዋት ክንገብር ኣለና ዝብል ሓሳብ ኣቕሪቦም በዓል ኣቶ ዓለም ገብረ ዋህድን ዶክተር ፍስሓ ሃብተወፅዮንን ዶክተር ሰሎሞን ኪዳንን ዝርከቦም ጉጅለ ህወሓት ድማ ከምኡውን ፕሬዚደንት ጀነራል ታደሰ ወረደ ዘለዎም ኩናት ኣየድልየናን እዩ ብመሰረት ስምምዕነት ፕሪቶርያም ሰላማውን ዲፕሎማስያውን ብዝኾነ መንገዲ ክሳብ መወዳእታ ክንውድእ ኣለና ዝብል ቋም ነይርዎም ይብሉም እቶም ፍልፍላት ኣብዞም ሰላም ዶ ይሕሸና ኩናት ዝብሉ ክልተ ኣጀንዳታት ኣብ ዝወሃበ ድምፂ ድማ ንኩናት እኹል ምድላው ክንገብር ኣለና ዝብል ሓይሊ ስዒሮም ንኩናት ምድላው ክግበር ተወሲኑ ኣሎ ክብል እዮም እቶም ነዚ ሓበሬታ ዘካፈሉና ፍልፍላት ገሊፆም እዚ ድማ ኣብ መንጎ መሪሕነት ህወሓትን ኣፋላይ ቋም ከም ዘሎም ብግልፂ ዘመላኽት ኮይኖም ብዓብዩ ድማ እቲ ንኩናት ምድላው ክግበር ኣሎ ኢሉ ብድምፂ ብልጫ ሳዕሪ ሓይሊ ምህላዎም ከቢድ ስጋት ኣብቶም ዝተፈለየ ሓሳብ ዘለዎምን ዝተሰዓሩን ኣመራርሓም እቲ ውድብ ፈጢረሎም እቲ ከም ንሪኦ ዘለና ተጋሩ ህወሓት ብፍላይ ነዚ ኩነታት ሕጂ ብቐረባ ይከታተሉ ከም ዘለዎን ሓንቲ ኣገዳሲት ቪድዮ ተዓጢቁሎ ፀረ TDF ድሮን ተዓጢቁሎ ፀረ ድሮን ተዓጢቁሎ ስለዚ እቲ ትግራይ ዘሎ ወታደራዊ ሓይሊ ከምቲ ናይ ቀደም ዘይኮነስ ዝያዳ ቫልዩ ዘለዎ ስትራቴጂካዊ ሓያል ዝኾነ ሰራዊት ህንፅ ኣሎ ትግራይ እዚ ሰራዊት እዚ ናይ ትግራይ ድህነት ድማ ምስ ማንም ሓይሊ ኩናት ገለ ንምውላዕ ዘይኮነ መጻኢ ዕድል ናይ ትግራይ ዝውስን ሰራዊት እዩ መጻኢ ትግራይ ዝውስን ሰራዊት ማለት እዩ ኣብ መጻኢ ትግራይ ብዙሕ ኮንሰፕት አለው ብዙሕ ሓሳባት አለው ብወገን ኢትዮጵያ አለው ብወገን ኤርትራ አለው ብወገን አምሓራ ብወገን ዓፋር ዝለዓል ሕቶታት አለው እዚ ሕቶ እዚ
በብ መድረኹ ዝምለስ ሕቶ እዩ ግን ተዛዓበየ ነጥብ ንዓና እንታይ እዩ ኣብ ትግራይ ዘሎ TDF ዝበሃል ሓይሊ ካብቲ ናይ ሕወሓትን ካልኦትን ሓይሊ ነፃ ኮይኑ እቲ ናይ ምግባር ዓቕሙ ሓይሉ ብዘመናዊ ኣፅዋር ይዕጠቕ ምህላው at the same time ድማ ናይ ትግራይ ሓይልታትን ናይ ኣምሓራ ሓይልታትን ኮኦርዲኔት ገይሮም ንናይ ፌደራል መንግስቲ ዓቕሚ ምድኻም ጥራይ ደይኮነ ፌደራል መንግስቲ ብኻልእ ንዝደልዩ ነገራት ኣብ ምዕጋድ ድማ ዓብ ተራ ኣለዎ እቲ ኮመንት ሓሳብ ተረዲእኩም ኣሎ ማለት እዩ ኣብ ትማልን ብቐትማልን ናይ ዓፋር ነፃነት ግንባር ዝበሃል ኣሎ ናይ ዓፋር ነፃነት ግንባር ናይ ኢትዮጵያ ዓፋር እዩ ሕቶ ናይ ነፃነት አልዒሉ ኣሎ ሕቶ ናይ ነፃነት አልዒሉ ኣሎ ዓፋር ኢትዮጵያ ነፃ ሃገር ክኸውን ብሪፈረንደም ብድሌቱ ተደልዩ ምስ ጅቡቲ ተደልዩ ምስ ኤርትራ ተዝብ ዝውስኖ ውሳኔ እዩ ስለዚ እቲ ናይ ዓፋር ምንቅስቃስ ባዕሉ ኣብ ሰመራ ዶብ ገለ ኢሉ ኣብድ ፈጠሮ ሽግር ካልእ መዘዝ ሒዝሉ መፅኡ ኣሎ ቅድሚ ዓመት ገለ ነጊረኩም ነይረ ናይ ዓፋር ምንቅስቃስ ሲምፕሊ ኣብ ሓደ ዋላ ናይ ኤርትራ ዶ ናይ ዓፋር ገሌልካ ትውድኦ ነገር ኣይኮነን ናይ ዓፋር ምንቅስቃስ ካብዚ ንሪኦ ዘለና ናይ ወጣባ ዘረባብ ዝዋን እዚ ካብ ዓዲ ስለ ዝመፀ እውን ኣገዳሲ ሓበሬታ ክህልዎ ከም ዝኽእል ግምት ኣለና ኣነ ስለዚ I don't add any comment ዝብላ ዘሎ ከም ዘለዋ ናባኹም ሕሊፈ ኣለኹ next ሓንቲ ላለን ቀን ዝወፀት ድሕሪኦም ናትና ክሰግር እየ አባ ነበሩ ፕሬዚደንት ትግራይ አቶ ጌታቸው ረዳ አቶ ጌታቸው ረዳ ነበር ጊዜያዊ መምሕዳር ትግራይ ናይ ሕዝድማም አማኻሪ ቀዳማይ ሚኒስትር አብይ አሕመድ ዝኾነ አቶ ጌታቸው ብስንኪ ዘጋጥሙ ናይ ጥዕና ፀገም ንሕክምና ካብ ኢትዮጵያ ወፃኢ ከም ዘሎ ተፈሊጦሎም ካብ ምፋርቅ ወርሕ ነሓሰ ጀሚሩ ካብቲ ሃገር ከም ዝወፀ ዝተገለጸ አቶ ጌታቸው ረዳ ኣብዚ ሕዝዋን ኣብ ሕብራት ዓረብ ኤሚሬትስ ዱባይ ሕክምና ይግበረሉ ከም ዘሎም ምንጭታት ሓበሬታ ጸብጺቦምሎም አቶ ጌታቸው ቅድሚ ሕዚ ብፀገማት ጥዕና ኣብ ኣውሮፓን ሕብራት ዓረብ ኤሚሬትስን ሕክምና ሓቲቱ كانت نبر نيروم يخون نبر أبز حزوان زلو حكمنا وصانو حت زي تلمدم نوبي حجزة كم زوسده من جتا ردات عنو تبو كم زي اللي يوزنقر زلو well this is also another thing من هالبات بزعبو بزوح لي تزرب جن بزوح speculate كن قبراين دلنينا نغطب نابي ارتراغز هنسقرينا مجمر ياقن بزي اقداسيت كنجمر نابي ارترا سيراك فلي كان دمام سيئلهم مالتي بالرزعبة بالرجعة ناي نوروي ناي زعامة زي خزاري بيو تي مرجعة نسوني ناي ميجرشا مالتي سلافزم الرجعة زوار دراز اللو سلفتات تاني مانوان ساقاماوان بزعبانا بزعبا سلمتي بزعبا أفريقاوان بزعبا إيرتراوان زلون مركزي نوتسوريو سازي ربحانا زحلوها سلفتات مثلنا زخبرا سلفتات كنمرز اللابو زي شلل تبحال نقرا يكونن تولدر أبسن كرو ودر سلازلو زخونة تخون تمسي عبي تركم كلوايو نحنا هم إيرتراوان أبزهاجر داركان أسات 5 عامت نبيرنا لنا أبزحالفة 5 عامت غابيرنا حقق يرنان زنبرنا سباتنا أبزحالفة حدة عامتات كن نتي ناتنا خبرن نتي ناتنا أبركتون زنقعو يمناوان سلفتات أنصار إيرتراوان أنصار أفريقاوان أنصار سهلمتي زمته كايد سلازلو دمسنا بمحاب تركم زلو تراخ نبركت اللابو حضركم بسوني توم زي مرزكم زلهم كتكم كتمرزو أنا ربحانا زحلوان زي كاراخلان تناي تساقام زي بحالا سلفتات أربايتر بارتن اسفنين حان تخاباتن مريس اللهو سخاتكم كان عين ويكاني ربحاتتنا خبرو زخولو مسلنا خبرو زخولو ختمرزو اللابو سلام معلتي صبو تشاو سيراك فليك زبالكم سمعكم اللهم سلازي اندحري تمنقستي زشقرا كالو ويون صبوغنا عخا ربحاخا زيك او مكان تلو اتعدل كتركب كلخا صلوا كتقبر تخليخا برقص انتهي زبال منفسيز مصاكان حد اندي قلت بليخانا ناتكان نايكال انتو دميريتو تسيد دمت سلازي تمثل زلكم تعدل زلكم تغامولو تمقلت دما نالباتني سيراكم بول كوخت حتى تدخلو زخوني مبرهين تدليخم زيا كم زلاتا كم حلال فايز فتو نغتل نكس زيا لنكنا ون اغاتي ما زلا سمعوا ريسكا لا بحق سوات يركا تواسو كم زي اولو لكا الخمس مساله مصحف كن حقانيا سوات يركا يتصحفون
نقرر مسيخاس خمسين بل أماني إلا مسيخاس من قولهم دكيس كاسنا نخستخ أقوم زبادي الكاس نزقول السب نزقول هي وسب كم زقبر كسريع كان ودي كان كم زي عنا مصحف أي صحافي تسيب غير كأبني إذا مصحف زي نبار مصحف حنت حنك اللي تي فتح لنا مصحفي حنتي مسألة نصحف تاريخ ناسي نصحف قالوا كي تصوتوا لبنت كسب حجك تصوتوا لصنيحهم حجك بخمس عينة درجة كلس كله زي ما مقدي هذا زدناقر زنبر خونات بخمس عينة تقالاليه يقرب كله هذا عوتي موني مكونن هذا حبل نقر غير يقيدوا لازم زي نومي ناي حزن زي كلس ناي سيلبريشن بس دراميتو ناي وداسي ناي سيلبريشن ناي تحواس يقول هذا دراسي نخبز مسألة دراسي بحزن يكون نذكره بحبد نذكره كم تريوا زلهم أتو علم سجد تصفاي بمغنيات ناي موت أتو مكونن دراسي ناي حنتا قد دراسيت مصحف أبتفل عليه مدرخون كزارب الله سمعيه لغو دنقت أبع قامت تبل بزابا ناي موت ناي على إبراهيم على عبي وتهدراوي على كيلا زنبر إرتراوي تقدلاي نعو تجلس زيادة أبتو مصحف ترغبوات خونوغن أتو علم سجد أبكالك زي كزارب الله خلو سلسة معوكي أبز غربا زي سلزموتنا ناتو زخرس تقبري نيرو كابتن كلن زبلانجن تاريخنا نصحف مسعوتنا هيكالك هيكون بفل عينتنا سورا ولدو زت حساسبو زلويو نفسه كفسب ولا شدش تقت صحيفون تقديفون صبغي مغنياتو تاريخ نفسه كفسب لزنبرو زنبره تنا سورا ولدو دما زيادة تي دوكومنتد كون زخل ناي سورا ولدو قبل زنبره ولدو ون تناي ناي زبل ناي طليان زنبره ناي انجليز زنبره ون السون ابي مكركب كوي نمبر بزح متحساسون يهبيو غزيزيا ملختزيا نتي مواتي مكسسما يوارسو يسدرا بيتو دما ملو صنعات نابلنا نتي لبواناتهم كم حلال فلكم سلازدلو غيه نغتب كونتات بروجكت ابايتي نجر تبهالكو يخنجر منغستي اصافيفو وديو دغلو زراخو مقيحت بالاستات فيت سبيس زلو ناي بزح بالاستات الله ناي بوند ገለ ዝብሎ ተወዲኡ ተጻፊፉ ፊኒሽን ማለትዩ መፋትሕ አዳልዩ መንግስቲ ዝኾነ ኮሚቴ መሳሊ ወይ ሓደ ቤት ጽሕፈት ከፊቱ ንዋናታት ከርክብ አምድላው ኣሎ እዚ ሓደ ዜና እዩ ዓብ ዜና እዩ ተጓቲቱ ነውሕ ግዜ ወሲዱ ምክንያቱም ምስቲ ኤርትራ ዘጋጠማ ናይ ቁጠባ ፀገም ምስቲ ሳንክሽን ወዘተ ቶም ነቲ ህንጻታት ክሰርሑ ዝኣተው ኩባንያታት ገለመለ ድማ ህፅረት ናይ ዶላር መሰጋጠመ وعلاتهم كفرس قدن سلازنبرو تكونستراكشن دو كل دما قدن سلازنبره بهم ملكو منغست بزلو عقمي بحيتات بزيغاتاتو غيرو لما من دابله اب فصامه بصحو الله نواناتاتو خدلك اب قربا غزي مدلاوات ودي له معناتي تخلو غزاوتي بعلي زيره خيدر اغاطامي مسانا ايرانيرو فيت ندا في حيرا بقول ندا في حيرا زلو بمولو دحري اكسبو دلو بدحر ما يجهد دلو بمولو وديو امدلاوات الله معناتي Okay, yeah, this is a major good news. نبحكي صبغ نجار صبغ زينا توم أبز project زنبركم أنكوا أبز بقعكم مخنياتو نسخاتكم جزا بمكزاكم وجزاهم بمركبكم أبس مرا يكون أبتز بيرترا عبلوتي كم مخنياتو زوم نزجزا جزيهم جلو سدرا بيتهم أبس مرات خاريهم ديم أبزخون بوتالو نساتهم سدروم نابز جزان دهرمتيومو ناي جزا عدلات كفتر كم زغلن تساقطنا يتجزاوتي حبي نتيجة أقطع زلوسي أمرها عبي ترى خط زخل كويني سمعني سلزي ناي بحق زحقوسيو I hope أبزغرا بعد زي أون تبو كوينا documented كوينا فيديو كسر حلوة these are the good news كم زي good news اللي معنا مور كبير ترى ندليو تي حما كل جزء سلزي قدم نتسبق كسر حلوة ذاك بابزيا حنت كابتنا attraction سبات بزوج زي ناس قالوا قالك تسبقت كوينا تهلا كوينا قالك كابتي تسبقنا يرترى درعي اللي بوتاون كونسل زغل I'm really happy for this thank you وتابعك وليد اللي أنا تمهيرة فريالي تمهيرة فريالي وين بسلام تقبليه حجيجين أنا تمهيرنا خابين مدب داس كوباني هنس أسجن تاو مدينة كوباني هنس أسجنون
فريال قربا يسرح كلهم كابو مسوصهم استمهاركو ابا كلهم ماشين سقيلومنا ماشين تراسكافاتر تسقيله تراسكافاتر 5 عام سخون سريح 5 عام سخون سريح تراسكافاتر كاوين زين بج ادم بر مزيان مبزيا سقالي اخ ابزيا ورد مبزيا تسقالي لومني حراي لون او هون تسقيله سقا حجي على فزل هوس ادم بر كوين يسرح تفريال بزح تمهيرا يا امبر يسرحولا أبيت بوع هتب السبات أبير تراز اللوا ديتات أحاتنا زقبرو زلوا فلوي نقريو I mean you can say many things but أديتاتنا هاك هبن سلزمت أنا أديتاتنا سنة بحكي حربنيا تاتي نيرن مستزلون منتاليتي نايس عربي إرترا كم زيلا نبتي معبول ماشينرتات كم زيلا كوكوايا كترين كلها زقرمون يقولون مخنياتو تناي قلبت تناي كالد يسرحو زنبرا كابسل زخبت زنبرا زي قدا ملكت راي زد ليا كاسر زي بحكي زي عينت قصنا يرتراويان دما زياده دسك بلنا يقبا انا دس بلني كم ذكر خلو because this is inspiring it's not always بقلبت راي دي كونه تكنولوجي ون كم بلا خطرين شي فاكينا مره دليت نيرن مالتي كاو خابز خني لهم كا اب ماشينر صقعنا مالتي ماشينر ها تماهرنا ها بهايوي امتينا مالتي كان كسرت مهار كله اطبو بطعم دليت نيرني ما كنا خحز دليت نيرني افتي كورس كبسوا مصينا سجن تمندي بسر خله وحزا خله دسايب لوخانن زوريانن اتيك بهلاو كدانن مستي ماكينانسي زخيد داي مسل كن it's really nice and inspiring أبيرتي فلاتكم كيتكم سمعوا كم زين نزي مثلا زنحاتنا أديتاتنا أنا بحق بس نقدر كمل لسه فيديو جن نقدر من قدام ساعة خيط كابدك نسيخي وتأخذ خلقه إذا حفتنا نقفا بريس بوست جيروانيرو نميلكا تصفاي أب ميس جلوب نعوتا بمبالغ وتيوانيرو لذين إذا حفتنا أتوم تدخلوا أبتيني نقفا بريس لكم تحبريتها مبزحت جزء بانديرا إيرترا كبر إيرترا كنت أبار ونزخلو محجز لنفسنا هنا نحجز لنا نعاد نحجز لنا يد مثلا نمبر نتشم إيرترا بحماقن بعلو تانترايز تكس بصبغ نخط كاس لوز قبروا لنا زلو أي بحكز حجسيو الزون كان بلاي قبعنا قال مساعة عزب بلون كماكم زدلي زي دسيلات النزاس اللي كل جزء كاب دقد متى وكاب جلز متى تراي سلام كبحالو نري تما بيرترا زلوسي هين حدا معلتي كلهم كم زيلهم سدروم صبو جزء كحلفون من يلهم نايزوم ناشتو ولدو نايتما بيرترا بكمبارات نقلن زلونا توم حقوس كنرخلنا دما زيادة همسهم كن حقوس يقبا أنا سي حقوسني لذي this is one of the good pictures كم زعينة سلتات كبيرترا كوس ندلينا أنا ترغيبي definitely أنا شارك قبري دلي كم زيتات فيديو بفلاي من قد يوتيوب أو تصوه من قد مغنياتو أب على تيك توك سلزي اللي غيريوني يعني أب تيك توك أب فيسبوك أب زحيريوني أب يوتيوب تقينا كنريون خلينا كالتون كريوا غولي ممكن زيادة سبك أب تيك توك سلزي الله هو أنت قبركمو تسبقي جن it's beautiful كبيرترا was any kind of photo ينعيد السولنيو مستي حزبنا زلو كنتات كنرخلنا it's beautiful it's nice درابيتات بيرترا زلو نرلنا I don't know I have no idea the background story نتايو جن عدنا سلو زغون فيديو ترى شارك قبل مريض أمساقاتكم and I hope كالس درابيتات وانت مساسالي كون لهم نايلو معرفتي مزن أديتاتنا أبكني هاي قدس يوحنس سلزلنا مزي استقبري ناتن كنتات دسيلوني بغرينا صبغ سمينا I hope عدنا سلام كون ناي أبي تهديد فخران ما عمي خوك تعرف كوينات ندلي كونان سلامنا ندلي معبالينا ندلي قسقاسينا ندلي كل زدل خايو سلزي كونت رايمبر كوينات زدلي يرتراويلن سلزي I hope عامة السلامن فقرن كسانتن رهواني قبرلنا كويناتن ورا كويناتن دما كابانا أرحيق ويقعفون نابلكو ناتكم حسابات ريتون دما بكومين سكشن قدوف نابلكو نايلومي أبزي كودي أبكالي الرهبنا تتصبغو بزيادة رفقات فكم أتقول كرم على تابلة
أتقال عن سبا ستايا ما يتبا أتقال كرنا علينا بالهدي أتقال عن سبا ستايا ما يتبا يوم